في ليلة من الليالي لست أدري ما ترى. السلام عليكم ورحمة الله. الدرس 28، جدول الامتحان. ሕጂ ናይ ጀድወል ኢምትሓን፣ ስኬጅል ናይ ኢምትሓን፣ بين كمال وأحمد። ዘረባይ ሕጂ። كيف حالك? ከመይ ናብራኻ፣ ከመይ ኣለኻ ማለት እዩ። ከመይ ናብራኻ፣ حالك ናብራኻ። እዚኣ ንውሓ እያ። ሓ ምስ ኣልፍ። كيف? እወ፣ እወ፣ كيف حالك? أيوه. እወ፣ ከመይ حالك ናብራኻ ማለት እዩ። يا أحمد፣ ኣንታ ኣሕመድ። أنا بخير والحمد لله. ኣነ ብኸይር ብጽቡቕ ኣለኹ፣ ኣልሓምዱሊላህ። ኦኬ። هل عرفت يا أحمد أن المعهد ኣሕመድ ኣይትበለኒ፣ ከምታ ዘላ ደማ ፈትሓ። እወ፣ هل عرفت? እወ፣ هل عرفت يا أحمد أن المعهد قد حدد موعد الامتحان النهائي. أيوه. نهائي. موعد الامتحان النهائي. نهائي. ፈሊጥካ ዶ ኣንታ ኣሕመድ፣ እቲ ማዕሃድ ቤት ትምህርቲ፣ قد حدد፣ قد ድማ ገይሩ፣ እንታይ ሽሙ፣ ወሲኑ፣ موعد ድማ ቆጸራ፣ الامتحان፣ ቆጸራ امتحان ድማ ናይቲ ፈተና፣ نهائي ድማ፣ ኦኬ፣ እቲ ናይ መጨረሽታ ፈተና ፋይናል ማለት እዩ። ኦኬ። نعم، وهذا ما أستعد له الآن. እወ፣ እዚ ድማ ኣነ ሕጂ ዝቀራረበሉ ዘለኹ። هل ذاكرت جميع እንታይ እያ መጀመርያ የብላን። جميع المواد. مواد። ኦኬ፣ أيوه. ከስራ ረሲዖምላ ማለት እዩ። جميع المواد። مواد ኢልና ፕሉራል ናይ مادة። مادة ሓንቲ እያ፣ مواد ብዙሓት። እወ፣ ሳብጀክት። أيوه. እወ፣ هل ذاكرت ኩሉ፣ ذاكرت ኣጽኒዕካ ማለት እዩ። جميع ድማ ኩሉ፣ المواد እቲ ሳብጀክታት ወይ يعني ኮርሳት። እወ። نعم، ذاكرتها جميعا، لكني أحتاج إلى مراجعة بعض الموضوعات. بعض الموضوعات. እወ፣ ኩሉ ኣጽኒዐዮ፣ ግን የድልየኒ ኣሎ ሪቪው ክገብር ገሊኡ ሳብጀክት። ኦኬ፣ إذن أنت تذاكر كثيرا። እሞ ኢልዎ፣ إذن ድማ እሞ ንስኻ፣ أنت ንስኻ፣ تذاكر ተጽንዕ፣ كثيرا ብዙሕ። ብዙሕ ተጽንዕ። إذن أنت تذاكر كثيرا. نعم، أذاكر كثيرا حتى أحصل على درجات. أحصل. أحصل، فتحة، على درجات عالية، عالية. እወ፣ ብዙሕ የጽንዕ ምእንቲ ክረክብ፣ أحصل ክረክብ ማለት እዩ። على درجات፣ ጽቡቕ ደረጃ፣ ልዑል ደረጃ ምእንቲ ክበጽሕ ወይ ድማ ምእንቲ ክረክብ ይብል ኣለኹ። هل تنوي? أيوه، تنوي ካብ نية ዝመጽእ። نية ዶ ትገብር? هل تنوي هل تنوي هل تنوي ال، ال، التي. ኦኬ። هل تنوي الالتحاق أيوه. بإحدى أيوه. بإحدى كليات كليات الجامعات هنا. ኦኬ፣ هل تنوي ትደሊ ዶ ወይ ተስፋ ትገብር ዶ الالتحاق بإحدى بإحدى. بإحدى. الالتحاق ክትጆይን ክትገብር ወይ ድማ ሓደ ካብአን፣ ካብ إحدى ሓደ ካብአን። እወ፣ እወ፣ إحدى ክትኣቱ ሲ፣ الالتحاق ምእታው ማለት እዩ። بإحدى ሓንቲ ካብኣተን كليات፣ كليات እንታይ ኢና ኢልና ነርና? كليات ፋካልቲ። ፋኩልቲ? እንታይ ሹ ዲፓርትመንት ማለት? ዲፓርትመንት፣ كلية التربية፣ ናይ ሜዲሲን፣ ናይ ሳይንስ፣ ኦኬ፣ ኦኬ፣ እንታይ ሹ እዚ ዲፓርትመንት፣ ኦኬ፣ ኦኬ። ወይ ድማ እዛ ሹ ማለት እዩ፣ ሜጀር ንብሎ፣ ሜጀር ክኸውን كليات ኣይኮነን። ከምዚ ሕጂ መሰለን كلية الطب ንብል፣ كلية الهندسة። ኦኬ፣ ኦኬ፣ ስኩል ብሎ መስለኒ ብዛዕባ ዩኒቨርሲታት ኣሎ፣ ኣብ ውሽጡ ኸ ስኩል ኣሎ። ኦኬ። ኦኬ፣ جامعات هنا ኣብዚ ዲኻ፣ ኣብዚ ቤት ትምህርቲ ዲኻ ክትመሃር ትደሊ? تخصص ዲፓርትመንት ወይ ድማ ስኩል ናይ ካብተን ሓንቲ ብዙሓት ስኩል፣ ሕጂ ዩኒቨርሲታት ብዙሕ ስኩል ኣሎ ውሽጡ ማለት፣ ስኩል ኦፍ ሜዲሲን ኣሎ። ካብአን ሓንቲ ኣብዚ ዲኻ ክትገብር ትደሊ ዘለኻ እዩ። ኦኬ። نعم، وهذا ما أرجوه. እወ፣ እዚ ድማ እቲ ተስፋይ። ኦኬ፣ هل أعلن المعهد جديد جدول الامتحان؟ እቲ معهد ሲ፣ እቲ ቤት ትምህርቲ ሲ፣ أعلن ማለት ኣዊጁ ዶ? ኣዊጁ ዶ جدول? جدول ድማ እንታይ ኢና ሳብጀክት ኢና ኢልና? جدول الامتحان. እወ፣ جدول ስኬጅል፣ እወ። ስኬጅል ወይ ድማ ግዜ ናይ መዓስ ከም ዝወስድ እቲ امتحان፣ እቲ ፈተና። نعم يا كمال، وهو معلق على لوحة الإعلانات. እወ፣ ጠቂዖሞ ኣለዉ ኣብቲ لوحة الإعلانات፣ ኣብቲ ቦርድ ናይ ኣናውንስመንት ቦርድ፣ እንደ ኣብ ትግርኛ ኣናውንስመንት ቦርድ ኣብኡሲ ተጠቂዑ ኣሎ። እወ፣ ቅድሚ ሕጂ ወሲድናዮ ነርና ኣብቲ أول درس ናይ لغة عربية لوحة الإعلانات። ኣብ مطار ምስ መጻና ገለ ናይ مطار ዘረባ كلمات ምስ ወሰድና أول بداية። ሰሌዳ ኢልና ነርና ሽዑ። أيوه፣ ቦርድ፣ እወ፣ لوحة الإعلانات። ኦኬ። كم عدد أيام الامتحان؟ أيوه. ክንደይ እቲ መዓልቲ ቁፅሩ? እቲ أيام الامتحان ድማ مضاف مضاف إليه ትኾን ኣላ። ምን ሽሙ እቲ መዓልቲ ናይቲ ፈተናታት ክንደይ መዓልትታት እዩ? ክንደይ መዓልቲ ትወስድ እቲ امتحان? ክንደይ መዓልታት ትወስድ? ኦኬ። 6 أيام. 6 መዓልቲ። 6 መዓልቲ። ومتى يبدأ? መዓስ ይጅምር? መዓስ ይጅምር? يوم السبت الأول من شهر شعبان. ቀዳም እታ መጀመርታ ቀዳም ካብ شهر شعبان. ኦኬ። شعبان. إذن يبقى شهر واحد على الامتحان. እሞ ኢልዎ ይኣክል እዩ ሓንቲ شهر፣ شهر ሓንቲ ወርሒ ማለት እዩ። واحد ድማ ካብተን على شعبان، على الامتحان. إذن يبقى شهر واحد. ይተርፍ። ይተርፍ። ሓንቲ ወርሒ ተሪፍዎ ማለት እዩ። ተሪፍዎ ኣሎ። ኦኬ፣ ሓንቲ ወርሒ ተሪፍዎ። ኦኬ። نعم، شهر واحد يكفي لمراجعة المواد. ከስራ ኣላታ። صح. مراجعة المواد، أيوه. ل ስለ ዘላታ። أيوه. حرف جر. صحيح. ስለዚ نعم ይብሎ ኣሎ። እወ፣ ወርሒ ሙሉእ ሲ ሓደ ወርሕስ ይኣክል እዩ ንሙራጅዓ፣ ነቲ ሳብጀክት ሪቪው ምግባር? እወ፣ ክትምጽናዕ። ምጽናዕ፣ እወ። ኦኬ። ማ መደቱል ኖ፣ ኖ፣ ኣለፍ፣ ማ፣ ከምታ ማ ዝበልካ መድ ሃባ ኣብዚ። ማደቱል ኢምቲሓኒ ፊ ኩሊ የውሚን። እንታይ እዩ እቲ ማደቲ ድማ እቲ ሳብጀክት፣ ኢምቲሓኒ፣ ናይቲ ፈተና ፊ ኩሊ የውሚን፣ ኩሉ መዓልቲ። ኣዎ፣ እንታይ ኢና ንወስድ? እንታይ ሳብጀክት ኢና ኢምቲሓን ንገብር መዓልታዊ? ሕጂ መልሲ። ኦኬ፣ ያ ነዋሕ መልሲ እያ እዚኣ። ሕጂ እንታይ መዓልቲ መዓልትስ እንታይ ኢምቲሓን ኢና ከምታሕኑና እዩ ዝብሎ ዘሎ። ሰውፋ ኑምታሕን። ተጋጊ ኣሎ። ኑምታሕን። سوف نمتحن النحو والصرف في اليوم الأول. ክንምርመር ኢና። ኣናሕው እቲ ቋንቋ ናይ ግራመር ማለት እዩ፣ ምሽ? ናይ ዓረብ ቋንቋ። ወሰርፈ ከታይ ማለት እዩ ኡስታዝ? سوف نمتحن النحو. النحو والصرف. ሰርፍ እንታይ ሽሙ? ከምቲ ናሕው፣ ሰርፍ ብዛዕባ እንታይ ሽሙ ዝዛረብ እዩ። ሚዛን ናይ ዘረባ መሰለን። ግራመር ማለት። ፓርት ናይ ግራመር እዩ፣ ግን ሰርፍ ፍልይ ዝበለ እዩ። እንታይ ይመስለኪ ሕጂ? መሰለን፣ ዝኾነ ዘረባ፣ ዝኾነ ነገር መሰል ሕጂ፣ ኦንስ፣ ዝኾነ ነገር ሚዛን ኣለዎ፣ ምሽ? እወ። መሰለን ጡጥ ናቱ ሚዛን ኣለዎ። እወ። ሓዲድ ናቱ ሚዛን ኣለዎ። ወርቂ ናቱ ሚዛን ኣለዎ። በብዓይነት ናቱ ሚዛን ኣለዎ፣ ምሽ? ዲፍረንት ስኬል ኣለና፣ ምሽ? ንዲፍረንት ነገራት፣ ምሽ? ሕጂ ንዝኾነ ነገር ናቱ ሚዛን ኣለዎ። ሕጂ ነቲ ላንጉጅ ድማ ሚዛን ናቱ ኣለዎ። ሰርፍ ናይቲ ላንጉጅ ሚዛን ዝነግረና እዩ። ከመይ ገይሩ ሕጂ፣ እዚ ሸሪባ፣ ንምንታይ ሸሪባ ኮይና? ንምንታይ ሸረባ ዘይኮነት? ንምንታይ ከስራ? ንምንታይ ፈትሓ? እዚታት ዝነግር ሰርፍ ይበሃል። ሰርፍ ሕጂ ኩሉ ሻዕ እቲ ስትራክቸር ናይቲ ዘረባ ንምንታይ ይቀየር ኣሎ? ንምንታይ ኣለፍ ኣብዚ ነይራስ ኣብዚ ተደምሲሳ? ንምንታይ ኣብዚ ፈትሓ ነይራስ ኣብዚ ደማ ኮይና? ዝብለና ንሱ እዩ፣ ሰርፍ እዩ። ሕግታት ናቱ። ናሕው ግን እንታይ? ናሕው ኩሉ ሻዕ ኣብ መጨረሽትኡ ሕጂ ልልሙራጃዓቲ ኢልና። ናሕው ኩሉ ሻዕ እንታይ ዝግደስ ኣብቲ ናይ መጨረሽታ ሓርፍ ከስራ ድዩ ደማ ድዩ ገለ ንዑ እዩ ዝግድስ ናሕው። ሰርፍ ግን ስትራክቸር ናይቲ ከሊማ ንምንታይ ይቀየር ኣሎ? ሕጊ ኣለዎ፣ ወቀሊል እዩ ሕጉ፣ ብሩህ እዩ። ሕራይ። ኩሉስ ናይ ቋንቋ ዝተኣሳሰረ ሳብጀክት እዩ ማለት እዩ፣ ናይ ቋንቋ ዓረብ። سوف نمتحن النحو والصرف في اليوم الأول. ኣብዚ سوف نمتحن፣ ሒ ኣይኮነትን፣ نمتحن። نمتحن፣ ኦ፣ نمتحن። ያ፣ سوف نمتحن። النحو والصرف في اليوم الأول. ናሕው ወሰርፍ ኣለና ኣብ መጀመርታ መዓልቲ መርመራ። والقراءة والقصة في اليوم الثاني. ኣናብባን ዛንታን ኣብ ካልኣይ መዓልቲ። أيوه. القراءة والقصة እያ ክትከውን፣ ምሽ? ፈትሓ። ኣብ ቀዳማይ መዓልቲ ናሕው ወሰርፍ ኢና ኢልና። ኣብቲ ካልኣይ መዓልቲ القراءة والقصة. القراءة ولا فتحة ولا كسرة؟ سوف نمتحن النحو والصرف في اليوم الأول، ያ ከም ዘላታ፣ والقراءة والقصة في اليوم الثاني. لأنه معطوف እያ ኣብዚ እንታይ ሽሙ፣ ኣብቲ ናሕው። ናሕዋ ሙሽ ኢልና ፈትሓ ኣብዚ ኣሎ። ኣብዚ ሕጂ ረኣይ፣ سوف نمتحن። نمتحن النحو፣ እዚኣ ቀዳመይቲ ናሕዋ ፈትሓ እያ ሙሽ? እወ። ሕጂ ኩሉ፣ ሕጂ ዋው፣ እዚኣ ዋው ድሕሪኡ ስለ ዝመፀ ኩሉ ንዓ ዝስዕብ፣ ነዚኣ ናሕዋ። ናሕዋ ፈትሓ ኣለዋ፣ ሰርፋ ንዓ ክስዕብ እዩ፣ ቂራኣታ ንዓ ክስዕብ እዩ፣ ቅሰታ ንዓ ክስዕብ እዩ። እንታይ ብኩሉ ብዋ ስለ ተኣሳሰረ። أوكي. والقصة في اليوم الثاني، والأدب والنصوص في اليوم الثالث. ከማን ከምታ ናሕዋ ፈትሓ ዘለዋ እዚኣ ኣደባ ንሱሳ ኩሉ ፈትሓ ፈትሓ። ንምንታይ? ለኣኑ ዋ ስራሓ እንታይ በስ እቲ ቅድሚኡ ዘሎ ብኸምኡ ዘመሳስል ዓጥፍ። እወ፣ ኣደብ ድማ ሊትሬቸር ማለት እዩ። ወንሱሳ ድማ ንሱስ እንታይ መስለኪ? ከምዚ ካብ ሂስትሪ ኮይኑ ካብ ቅሳ ኮይኑ ካብ ገለ ዝህቡኻ ኣርቲክል ኣሎ ምሽ? ኮምፕሪሄንሽን ገለ ሪዲንግ ኮምፕሪሄንሽን። ኣይዋ። ከምታት ዓይነት ሪዲንግ ኮምፕሪሄንሽን في اليوم الثالث ሳልሳይ መዓልቲ፣ والتاريخ الإسلامي في اليوم الرابع ወታሪክ ናይ እስልምና في እቲ ራብዓይ መዓልቲ፣ والبلاغة والنقد في اليوم الخامس። ኣልበላጋ ድማ እንታይ ማለት እዩ መስለካ? በላጋሲ ብእንግሊዝ እየ ዝፈልጣ። ያ በልያ በላጋ። በላጋ ሜታፎር፣ ሲሚሊ ገለ ከምሳት ዝነግር። ብእንግሊሽ እንታይ ኢልና ሜታፎር? ሜታፎር ወይ ሲሚሊ ወይ እዚታት ብዛዕባ ዝዛረብ ወይ ድማ ሆሞፎን። ኣርቲኩሌሽን ከይትኸውን በላጋ ኣርቲኩሌት ኣርቲኩሌሽን ገለ። ከይከውን ሙሽ። በላጋ ከምዚ ኣብ ሉቃ ዓረብያ በላጋ ማለት ሃይ ሌቨል እዩ። ብቅነ ብገለ ዝነግረካ መሰለን ሕጂ መሰለን ኦሬተር፣ ሕጂ ሓደ ኦሬተር እዩ ብጣዕሚ ገላ ክትብሎ ከለካ በላጋ ዘለዎ ሰብ ማለት እዩ። ኦሬተር፣ ኦሬተሪ ገለ በሃል ብእንግሊዝ። ኦሬተር ብእንግሊሽ ድማ ባይ ዘ ወይ እንታይ ሽሙ ማለት እዩ? ስፒከር ሃየር ሌቨል። ካብ ክእለት ናይ ዘረባ ዝመፀ እዩ በላጋ። ኣይዋ በላጋ። ናይ ኦሬተር ድማ ብእንግሊሽ ያኒ ሃየር ሌቨል ናይ ስፒከር ማለት እዩ። ግን ብትግርኛ ሕጂ ንኣብነት ኣብ ህዝቢ ያኒ ፅቡቅ ዝዛረብ ሰብ ኣብ ህዝቢ ወፂኡ ወላ ከምኡ ንበሎ። በሊግ በሊግ እዩ ሓደ ክትብሎ ከለካ በሊግ። ሕጂ ክእለት ናይ ዘረባ ክንብላ ንኽእል እዛ በላጋ ብሓፂሩ ብትግርኛ እስታዝ? እወ በላጋ ክእለት ናይ ዘረባ፣ ላኪን ኣብ ሉቃ ዓረብያ እወ ክእለት ናይ ዘረባ በሎ በስ። በቃ ከምኡ ያኒ ከምኡ ትምሃር ያኒ ቋንቋኻ እንዳ ኣድቫንስ እንዳኾነ እንዳማዕበለ ከይድ ከሎ እንዳተፈላለየ ከይድ ክእለት ናይ ዘረባ ከማን ሓደ ክላስ ታሽሙ ሳብጀክት ትምሃር ማለት እዩ። والنقد في اليوم الخامس። ነቅድ ድማ ክሪቲክ ወይ ድማ ክሪቲካል ቲንኪንግ ይበሃል ከም ሳብጀክት። ክሪቲክ ኣይዋ። ሓደ ዝፀሓፎ ፅሕፈት ወይ ሓደ ዝሓተመ መፅሓፍ ኣንቢብካ ክሪቲክ ትህብ ብዛዕባኡ in a good way። ክትእርሞ ክትእርሞ። وفي اليوم الأخير تفسير القرآن الكريم إن شاء الله። ኣብቲ መጨረሽታ ድማ ተፍሲር ምትርጓም ናይ ቁርኣን ኣልከሪም ኢንሻኣላህ ትብል ኣላ። ሕጂ ክንዲ ምንታይ ሒዙ ኣሎ ሉቃ ዓረብያ ብዝሒ? ያ ብዙሕ ወላሂ ሱብሓነላህ። كم عدد ساعات ኣይዋ። ኦኬ፣ كم عدد ساعات الامتحان في كل እንታይ እዚኣ ማዲቲ ማዲ ማዳ ወይ ማዳ ክትብል ትኽእል ኢኻ ለኣኑ ፉል ስቶፕ። ማዳ። ማዳ ወይ ማደቲ። ኣይዋ። ማደቲ ኦኬ። ከም ዓደዲ ይብለሎ ክንደይ ቁፅሪ። ከም ዓደዱ። ከም ዓደዱ ክንደይ ቁፅሩ ሰዓቲ ሰዓታት ኣልኢምቲሓኒ ሰዓታት ናይ ፈተና ፊ ኩሊ ማደቲ። في كل مادة ኣብ ኢች ናይ ኩሉ ናይ ነፍሲ ወከፍ ምን ሽሙ ፒሪየድ ወይ ክላስ ወይ ሳብጀክት። ክንደይ ሰዓት ወስድ? ክንደይ ይወስድ ይብሎ ኣለዎ። ኣሕመድ ተፈደል። ساعتان، ساعتان لكل مادة ما عدا مادة التفسير فهي 3 ساعات. 2 ሰዓት ንኹሉ ሳብጀክት፣ ንነፍሲ ወከፍ ሳብጀክት 2 ሰዓት። ተፍሲር ጥራሕ ግን ሰለስተ፣ ما عدا፣ ኤክሰፕት ማለት እዩ። ተፍሲር፣ ናይ ተፍሲር ሳብጀክት ግን 3 ሰዓት እየን። ነዊሕ ይወስድ ማለት እዩ። 3 ሰዓት። ኦኬ፣ ከማል? ኦኬ፣ እንታይ እዚኣ? ما عدا፣ ما عدا፣ ኤክሰፕት። ما عدا፣ ኦኬ። لا፣ لعل، ها؟ لعل أسئلة، أسئلة. أسئلة، ሕቶታት። ኦኬ፣ لعل أسئلة الامتحان سهلة يا أحمد. ሕጂ لعل ተኣሽሙ ዲና ክንብላ? ተኣሽሙ እቲ ዝኸውን ተስፋ ድዩ ዝገብር ዘሎ? لعل። لعل ተስፋ ገብር ወይ ተስፈ፣ أسئلة እቲ ሕቶታት الامتحان ናይ ፈተና سهلا ቀሊል يا أحمد፣ ኣንታ ኣሕመድ። ቀሊል ንክኸውንሲ ተስፋ ገብር ብሎ ኣሎ ነቲ ፈተና ሕቶታት። ኣሕመድ تفضل. نسأل الله لنا ولزملائنا التوفيق والنجاح. ንረቢ ንልምን ንሓትት ንዓናን ነቶም ብጾትና። ብጾትናን التوفيق والنجاح፣ ዓወትን፣ ክልቲኡ ዓወት እዩ ምዃኑ ብትግርኛ፣ ዓወት ንትምነየሎም። توفيق والنجاح ክሓልፉ ማለት እዩ። ንትስፈየሎም ወይ ድማ ንረቢ ንልምኖ ማለት እዩ። نسأل الله لنا ولزملائنا التوفيق والنجاح. آمين. እዚኣ ተውባ፣ ሱረት ተውባ ኣያ 105። وقل اعملوا فسيرى الله عملكم ورسوله والمؤمنون. ሱረት ተውባ 105። ስርሑ ረቢ ክሪኦ እዩ። ስራሕኩም ምስ ረሱል ናቱ ምስ ሙእሚኒን እያ ትብል። جزاكم الله خيرا. ናይ ዓመል ኣክሽን ግበሩ። اعملوا። ጥራይ ተዛረቡ ዘይኮነስ ቴክ ስቴፕ። اعملوا። እወ። اعملوا.